سلام كرات تقاتلتي لمر محزركم زمصخو فيلم بغلطش 8 زوصتن باكشن فتت استملأت ديز رايز ويدما نايمت وددر تبهال ازيام ساتيت فيلم ايام ابزا فيلم جنسن استبال حد ناي قرم شامبيون زوار مكينا نسويت بمقتال بزيغون بودي تطلفو نبتا زخفت بيت مأسرتي ورد او مسصح تچكان حلافت نايت بيت مأسرتي فرانكستاين زبال وري زوار مكينا مسيلو ماسكيرا غيرو او تاوت تقذف ناي مكينا وددر نخساتف تقددم حق نايت وددر دما حد ايو حمش تغزي نحرت عويتو نصنو تخركبن مسغالو خصمبر እዩ ኮይኑ ግን እቲ ውድድር ብውዲት ዝተጠልፈ ብምዃኑ ጀንሰን ምስቶም ኣርመንታት ዝውውርትና ተዋግአ ነቲ ስውር ዝኾነ ውዲት ናይ ተሓላፊት ቤት ማእሰርቲ ክፈትሑ ይግደድ እምበኣርከስ መስተንክር ብቕዓትን ዘይተጸበናዮ ፍጸመታትን ክንርኢና ላይክ ሼር ከምኡ ሳብስክራይብ ብምግባር ንጀምር زانتانا او كنت شحن عسى تخلتني الجمر او زوان زوطو امريكا ملو بملو فلارس مو شغلت الونتا زي ترى درجه يبصح بس حق بندما كقصر وصاي يخون مو ابايت مأسرت باسرا سلازملأ والقويان تكالات نخل ماخلات مقري بناي مكسبت حزا كايدو يجمرام ترمينال ايلاند او زبال بيت مأسرتي اسرتا وشط قويا قوينوم كسع مزغور ووحس وقبات انترنت فنو زي دما ازي وزح تعذبا يسعب مو يكون برتم تعذبتي نوحص انحس لسلچيوم زبلص ነገር ይደልዩ በዚ ድማ እቲ ዴዝሬዝ ወይ ድማ ናይ ውድድር ሞት ዝበሃል መደብ ይውለድ ኣብዚ ውድድር እሱራት ናጽነቶም ንምርካብ ብፍሉይ ዝተዳለወ መኻይን ተጠቒሞም ክሳብ ሞት ይወዳደሩ ኣብ ናይ ሎሚ ውድድር ክልተ መኻይን ጥራየን ተሪፈን ዘለዋ እታ ሓንቲ ብፍራንከስታይን ዝበሃል ጭምር ዝገበረ እሱርን ቢኬዝ ዝተባሃለት ሓጋዚትን ዝዝወር ክኾን ከሎ እታ ካልእቲ ድማ በጥንታዊ መቐናቕንቲ ዝኾነ መሽንጋን ጆውያ ትዝወር ዘላ ክልቲኦም ናብቲ ናይ መወዳእታ መስመር ይቐርቡ እሞ ንምዕዋድ ድማ ዝኾነ ነገር ንምግባር ድልዋት እዮም ኮይኑ ግን ብዘይተፈልጠ ምኽንያት ኣጽዋር ናይታ ናይ ፍራንክ መኪና ይሰርሕ ነበረ ፍራንክ በሜዳነት ናይ ድሕሪት መከላኸሊ መኪኑ ይድርየሞ ንጆው ይወቕዖም እዚ ድማ ንፍራንክ ግዜያዊ ብልጫ ይህቦሞ ጆግና ግና ተስፋ ክቆርጽ ኣይከኣለን እቲ ናይ ምጥቃዕ ሓይሊ ድማ ኣብ ኢዱ ነበረ ኬዝ ጆ ከም ዝጥፎም ስለ ዝፈለጠት ካብታ መኪና ክትወጽእ ትደሊ እሞ ፍራንክ ግና ጆ ክዕወት ከም ዘይፈቅድ ይገልጽ ስለዚህ ኬዝ ዘሊላ ኻውታ መኪና ክትወጽእ ኸላ ፍራንክ ናብቲ ናይ መወዳእታ መስመር ይኣቱም ብትኽክል ኣብቲ ግዜ ድማ ጆው ይትኩሰሉ እሞ ፍራንክ እናተዓወተ ኸሎታ መኪና ትፍንጀር ድሕሪ ሒደት መዓልትታት ሓደ ነበር እሱር ናይ ፋብሪካ ሰራሕተኛን ዝኾነ ጀንሰን እታ ሰራሕላ ዝነበረ ናይ ሓፂን ፋብሪካ ከም ትዕጾ ይፈልጥ እሞ ብዘይካዚ ነቶም ሰራሕተኛታት ዝግብኦም ምሉእ ክፍሊት ከፍበልዎም ነበሩ እቶም ሰራሕተኛታት ክወጥዑ ምስ ጀመሩ ፖሊስ ዘርዓ ግርግሪ ኣቱሞ ብንእሽተይ ምኽንያት ንኹሎም ክወቕዕዎም ይጅምሩ ጀንሰን መሳርሕቱ ክሰዩ ምስ ረኣየ ነድሪ ተሰሚዑ ናብቲ ግጭት ብምእታው ንገሊቶም ፖላዊስ ብጉድ ይወቕዖም ናብ ገዛ ክሳብ ዝምለስ ድሮ ለይቲ ኮይኑ ስለ ዝነበረ ንሰወይቲ ሰላም ድሕሪ ምባል ናብ ላዕሊ ደይውን ውላዱ ይርኢ ኣብቲ እዋን እቲ ሓደ ጭምር ዝገበረ ገበነኛ ነዚ ኣጋጣሚ ተጠቒሙ ናብ ገዛ ብምእታው ንሰወይቲ ይቐትላ ጀንሰን ነዚ ፈፂሞ ይፈለጠኒ ነይሩ ጀንሰን ናብ ክሽነ ምስ ተመልሰ እቲ ሰብኣይ ሃሪሙ ይውድቆ እሞ ነቲ መቕተሊ ዝውዓላ ኣጽዋር ድማ ኣብ ኢድ ጀንሰን ብምግባር በታ ጓንቲ ዝገበረት ኢዱ ናይ ምትኳስ ምልክት ተርእዩ ካብቲ ቦታ ይወፅእ ጀንሰን ድሕሪ እሩ ደቓይቕ ምስ ተበራበረ ፖሊስ ንሰወይቲ ብምቕታል ከም ዝጠርጠርዎን ከም ዝኣሰርዎን ይግንዘብ ድሕሪ 6 ወርሒ ጀንሰን ናብዚ ተርሚናል ኣይላንድ ዝበሃል ቤት ማእሰርቲ ይቕየር እሞ ኣብኡ ድማ ኡልሩሽ ብዝበሃል ሓላዊ ይቕበል እዚ ሓላዊ እዚ ብኣዝዩ ዝሕልማ ይነጽጎን ካልእ ፖሊስ እውን ንኽወቕዓ ይፈቅድ ብድሕሪኡ ድማ ምስ ሰለስተ ክወቕዕዎ ዝደልዩ እሱራት ናብ ሓንቲ መዳጎኒ ተውርዶም ኡልሪች ኣብ ሽግር ንኽወድቕ ንምርኣይ ታንጢ ክዕዞ ይመጽእ እሞ ኮይኑ ግን ጀንሰን ጽቡቕ ተዋጋኢ ስለ ዝነበረ ንኹሎም እቶም ምስኡ ዝነበሩ እሱራት ኣውዲእዎም ይጸንሖም ንጽባሒቱ ንጎ ጀንሰን ቁርሲ ንምብላዕ ናብ መመገቢ ኣዳራሽ ይኸይድ እሞ أو دما كوتيج غانرن ليستن عزبوان ورم ليستن جنسان كم حدا عوي كروسن زنورون ما يؤذ بلاشو زواري فلت أنا بعرم باچن كون عركون لجنسان كحجج قومس قربو اتا ادارش بهند بس اتيول مو فلما مقوطو يوللوم بالحريقو قتال سويتون بدالو قول عند وليس عرفوهم جنسان بحرقان على على باچن كو بمزلالي وقع مو كوني جنب قلت ببلاوس يقارص لجنسان مسكلر هنسي ويرمان اتا اكايديس بيز مأسرتي نخرخو ويوسدوهم نسا نجنسن مزغب ስለዝረአየት ኣዚፉ ሊዘዋር ምዃኑ ትፈልጥ እያ ነይራ ስለዚ ሓደ ሓሰብ ተቐርበሉ እሞ እቲ ሓድሽ ፍራንክስታይን ክኸውን ድማ ተሓቶም እቲ ናይ ሓቂ ፍራንክስታይን ድሕሪ ናይ መወዳእታ ውድድሩ ኣብ መጥቃዕቲ ክፍሊ ሞይቱ ነበረ እዚ ግና ዘጊዝ ዝኾነ ሰብ ይፈለጠን ነይሩ ስለዚ ዝኾነ ሰብ በቲ ጭንብል ተጠቒሙ ክትኩዑ ይኽእል ነበረ ፍራንክ ናይ ተዓዘብቲ ፍታወትን ኣዝዩ ዘነቓቕሓ ኣፈ ታሪክን ብምዃኑ ሄነሲ ንስኹም ዝሞተ ዓለም ክትፈልጥ የደልየትን እቲ ኣፈ ታሪክ ይቕፅልን እቲ ናይ ተዓዘብቲ በዝሕ ክመለስን ትደሊ ነበረት ምክንያቱ እቲ ናይ ሓቂ ፍራንክ ካብ ዝመውት دحار اتدرجة تعذبنت بعودي ودي أنا برم حقزات نايت ودي كم زولجو حدا أسرح مش ودي درات نعرت عويتو ناس نتخركب يو
فرانكشتاين درو 4 ውድድራት تعويت ስለዝነበረ ጀንሰን ሓንቲ ውድድር ጥራይ ክዕወት ዘልዮም ጀንሰን ህይወቱ ሓደጋ ንምውዳቕ ገና ርግፀኛ ስለዘይነበረ የነስ ግና ተዘይተቐቢሉ ምስ ዝኾነ ሰብ ከይራኸብ ኣብ ጸልማት ቤት ማእሰርቲ ክዳጉኖ ከም ትኽእል ተፈራርሖም በዚ ድማ ሚስጥራን ማንሰብ ክነግር ስለዘይኽእል ጀንሰን ካብ ምቕባል ወፃኢ ካልእ ኣማራጭ ይነበሮን ድሕሪኡ ናብቲ ናይ ቤት ማእሰርቲ መካኒካዊ ቦታ ይወሰድ እሞ መስኮችን ሰባትን ይላለም እዚኦም እቶም ንመኪና ፍራንክስታይን ዝሕልው መካኒካት ክኾኑ ከለዉ ንጀንሰን ድማ ነቲ መሰረታዊ ነገራት ክርድእዎ እዮም ንሶ ከፍ ጉጅለ ናይ ገዛ ርእሱ ናይ ስራሕ ቦታ ስለ ዘለዎ ሓደ ነቲ ሓደ ይሕግዝን እዩ የነሲ ንሓደ ወርሒ ብስውር ሓደ ነገራት አንጸሉ ዝነበረት ገንዚፍ ናይ ስራሕ ቦታ እውን ኣሎም ጀንሰን እቲ ሓድሽ ፍራንክስታይን ምዃኑ ዝፈልጡ ውጅልኡን ኣዝዮም ውሕዳት ሓለውትን ጥራይ እዮም ምክንያቱ የነሲ ኣብ ልዕሊ እቲ ቤት ማእሰርቲ ዘለዋ ስልጣን ፍጹም ስለዝኾነ ቀፂሉ ኮቴጅ እታ ዝዝውራ መኪና የርእዮም ንሳ ድማ ብፍሉይ ዝተዳለወት ሞንታንግ V8 እያ እዛ መኪና ዝተፈላለዩ ናይ መከላኸሊ መጥቃዕቲ መሳርሕታት ዝተገጠመላ ክትከውን ከላ እሱራት ንምምላጥ ከይጥቀሙላ ግን ክሳብ መዓልቲ ውድድር ጥይት ይፀዓነላን እዩ ብዙኾነ እቲ ቤት ማእሰርቲ ኣብ ሓንቲ ደሴት ስለዝርከብ ምምላጥ ዘይከኣል እዩ እታ እንኳ መውፅኢት መንገዲ ብንእሽተይ ድልድል ኣቢልካ ጥራይ ክትከውን ከላ ኣብኣ ድማ ዝኾነ ናይ ምምላጥ ምልክት ምስ ተረኣየ ብቁልጡፍ መኻይንን ፖሊስን ሄሊኮፕተራትን ትጭነቕ እያ ጀንሰን ምስቲ መኪና ድሕሪ ምልላዩ ንሱ ነቲ ጉጅለን ዕላሉ ኣብቲ ናይ ቤት ማእሰርቲ ድሕሪት ይወፅልዎም እቲ ውድድር 3 መድረኻት ኣለዎም ኣብተን ቀዳሞት 2 መድረኻት ዝከኣሎ መጠን ብዙሓት ተቐናቐንቱ ከለግስ ክፍትን ኣለዎም ኣተሳሰይቲ ግና እቲ ቁልፊ ነገር ብቁልጡፍ ናብታ ናይ መወዳእታ መስመር ምብፃሕ እዩ ኩሎም ዘወርቲ ሓደ መራሒ መንገዲ ወይ ድማ ሓጋዚ ይህልዎም እዚአን ድማ ካብ ናይ ደቂ ኣንስትዮ ቤት ማእሰርቲ ዝመፃ ኣዋልድ እየን በዚ ግዜ ዘይስማዕማዕ ድማ ጀውጥራ እዩ ንሱ ኣብ ክንዲ ጓል ካብ ኣላት ጉጅሉ ሓጋዚ ክህልዎ ይመርፅ እሞ ምክንያቱ ብቁልጡፍ ነተን ኣዋልድ ስለዘጥፍአን እዚ ድማ ነቶም ተዓዘብቲ ስለዝስክፎም ሊስት ብዛዕባ እቶም ኣዝዮም ኣገደስቲ ዘወርቲ ንጀንሰን ክነግሮ ይጅምር እሞ ኩሎም ድማ ምሳእቶም ኣብቲ ቦታ ይነብሩም ንሳቶም ድማ 14 ኬጅ ዝበሃል ኣባል ትራይ ድምሩቕ ማይትን ሄክተር ግሪም ዝበሃል ንሄንስ ዘምልኽ ዝተረጋገፀ ናይ እምሮ ሕሙም ሱሎቮ ፓቸንኮ ዝበሃል ኣብ ቤት ማእሰርቲ መራሒ ጉጅለ ኣርያን ብራዘርሁድ ከምኡ እውን ትራቪስ ኮልት ዝበሃል ነበር ውሩይ ዘዋር ናስካር ዝነበረን ብሕፍረት ዝወደቐን ይርከብዎም ዕላሎም ጆውን ጉጅልኡን ንጀንሰን ክፀርፍዎ ምስ መፁ ባንደበት ይቋረፁ እሞ እቲ ውድድር ኣብ ሞጎ ክልቲኦም ጥራይ ምዃኑ ንፍራንክስታይን መልእክቲ ገርፍሉ ድማ ይዛረቡ ኣብቲ እዋን እቲ ሓንቲ ንእሽተይ መኪና ነቶም ኣብ ስራሕ ዝውዓሉ እሱራት ሒዛቶም ትምለስ እሞ ጀንሰን ድማ ኣብ ስምክታቶም ሓደ ፍሉይ ነገር ይዕዘብ ጂፒኤስ ዝከታተል ካቴና ኣሲሮም ስለዝነበሩ እዚ ምስ ረኣየ ድማ እቲ ንሰወይቱ ዝቐተለ ሰብኣይ እውን ከምዚ ዓይነት ከም ዝኣሰረ ይስተውዕሎም መዓልቲ ናይ ተቐዳማይ መድረኽ ውድድር ምስ ኣኸለ ጃንሰን ክዳን ጭንብል ዋላ እውን ካቲም ናይ ፍራንክ ይወሃቦም ምቅልቃሉ ጥራይ ድማ ነቶም እቲ መደብ ሲእነምዎ ዝነበሩ ኩሎም ተዓዘብቲ ይመልሶም ፍራንክ ምስቶም ካልኦት ዘወርቲ ይዛረብ ስለዘይነበረ ኮቺ እውን ከይዛረብ ይነግሮም እዚ ድማ ኣካል ናይቲ ስውር መንነቱ እዩ ነይሩ ኮይኑ ግን መሳኹቲ ናይታ መኪና ብመስተዋት ስለዝተሰርሐ ኣብ ውሽጢ መኪና ጭንብሉ ከውፅእ ይፍቀደሉ ኬዚ እውን ነቲ ሚስጥር ትፈልጦ እያ እናተዳለዉ ከለዉ ጀንሰን ስለምንታይ ከም ተኣሰረት ይሓታ እሞ ንሳ ድማ ሰብኣይ ሕማቕ ስለዝገበረ ንሓደ ፖሊስ ብምቕታላ ከም ዝተኣሰረት ትገልጽ ድሕሪ እዋን እቲ ውድድር ይጅመር እሞ ኣፅዋር ክሳብ ካልእቲ ዙርያ ስለዘይበፅሕ ድማ እቲ መጀመርታ ብዙሕ ሓይሊ ዝተሓወሶ ይነበረን እቶም ዘወርቲ ገና ሓደ ብሓደ ካብቲ መንገዲ ከውፅኡ ወይ ፍትን እኳ እንተነበሩ ብሓገዝ ናይ ኬዝ ፍልጠት ናይ ተኻብን ግን ጀንሰን ምስ ጀው ኣብ ቅድሚት ክንቀሳቐስ ቀሊል ነበረ ኬዝ ሓፂር መንገዲ ምስ ኣርእየቶ ድማ ንዑ ሓሊፉ ቀዳማይ ቦታ ክሕዝ ይኽእል ሽዑ ነሲ ነቲ መከላኸሊ ነፅዋርን ተኸፍቶሞ እዚ ድማ ኣብ መሬት ዘሎ ምልክት ኮይኑ ሓደ ዝዋረ ኣፅዋርን ንምኽፋት ብኣርባዕቲኡ ጎመታት ክረግፆ ዝግብኦ እዩ ብቁልጡፍ ኣብቲ መንገዲ ተኽሲ ክፈት እሞ ሄነሲ ነቲ ናይ ሞት ምልክት ምስ ከፈተቶ ድማ ግሪም መኪና ናይ ሓደ ንእሽተይ ዘዋሪ ብምርፋእ ይቆትሎም ብተወሳኺ ናብ መኪና ናይ ጆዘይቲ ብምድርባይ ንጆውን ድሕሪት ከም ዝተርፍ ይገብሮም 14K ብምስአል ወቂዑ ካብቲ መንገዲ ምስ ወፅኦ ግን ካብቲ ውድድር ይወፅእ እሞ ጆው ብመኪና ይረግፆም ኣብዚ እዋን እዚ ጀንሰን ነቲ ኣፅዋር ክኸፍቶ ይኽእል እሞ ኮይኑ ግን እቲ ማሽንጋን ይሕዞም ስለዚ ኬዝ ነዚ ንምዕራን ላዕሊ እታ መኪና ትድይብ እዚ ድማ እቶም ካልኦት ኩሎም ናብ ጥይት ከም ዝትኩሱ ይገብር ክእለት ጀንሰን ግና ንሁሉ ተኽሲ ከምልጦ ይኽእል እሞ ኬዝ ድማ ብድሕሪኡ ብሰላም ናብ ኮፍ መበሊኣ ትምለስ ጀንሰን ሓንቲ ናይ መከላኸሊ ምልክት ካብ ኮልቲ ይዘርፎም ኮይኑ ግን ልክዕ ከምቲ ንፍራንክ ዘጋጠሞ ዝኾነ ካብ ናይ መከላኸሊ ስርዓቱ ይሰርሕን ነበረም እቲ ናይ ድሕሪት መከላኸሊ ድማ ንነዊሕ ግዜ ክሰርሕ ይኽእልን ነበረም ንፅቡቅ ዕድል ጀንሰን ሽዑ ሓደ ሜል ይሓስብ እሞ ንኬዝ ነቲ ናፓሊን ፈቲሓ ኣብ ኣውርኹ ከፍ ክትብል ይገብራም በዚ ድማ ነቲ ኮፍ መበሊኣ ምስቲ ናፓሊን ብሓሳዕ ክትኩሶ ይኽእል እታ ዝተወቅዓት መኪና ናይ ኮልት ነበረት ሕጂ ብፓሊን ዝተሸፈነት ድማ ኬዝ ነታ ናይ መኪና መብራህቲ ናብኣ ትድርብየ እሞ ብሓዊ ቃፂላ ካብቲ ውድድር ተውፅኣ ኮልት ካብቲ ውድድር ምስ ወፀ ጀንሰን እንደገና ምስ ጆው ፊት ንፊት ይገጥም እሞ ኮይኑ ግን ባህንደ
ቀለበት ብፓቸንኮ ቃልቡ ይሰረቅ ምክንያቱ ፓቸንኮ ለካ ከምቲ ንሰወይቱ ዝቀተለ ሰብኣይ ቅድሚ ምኻዱ ዘርእየና ኢድ ምልክት የርእዮም ጀው በዛ አጋጣሚ ተጠቂሙ ንመኪና ጀሰን ድሕሪት ይደፍኣ እሞ እቲ ድማ ጀሰን ናይ መውዳእታ ክኸውን ከሎ ፓቸንኮ ቀዳማይ ቦታ ክሕዝ ይገብሮም ሰለስተ ዘወርቲ ሞይቶም ሽዱሽተ ድማ ንኻልኣይ መድረክ ተሪፎም ኣለው ድሕሪ ውድድር ኮችን ሰባቱ ነታ መኪና ይምርምርዋ እሞ እቲ መሳርሕታት ብግቡእ ይሰርሕ ከም ዘሎ ዝተውህሉ ስለዚ ኣብቲ ክሰርሕሉ ዝግባእ ግዜ ስለምንታይ ከም ዘይሰርሕ ዘርድእ ምክንያት ኣይነበረን ጀሰን ይህንስን ንምርካብ ይኸይድ እሞ ካብዚ እንዳሓር ከም ዘይወዳደር ይነግራ ምክንያቱ ሰወይቲ ፓኬንቻ ከም ዝተቐተለት ከምኡ እውን እዚ ኩሉ ንዕኡ ብገበን ንምጥላፍን ንሳ ንፍራንክስታይን ዝትካእ ሓዲስ ዘዋርን ክትረክብን ዝተገብረ ውዲት ምዃኑ ስለዝፈለጠ እዩ ንሳ ግን ነዚ ኣመነቱልን ኮይኑ ግን ናይ ጓሉ ስእሊ ኣብቲ ዝኸደቶ ናይ መዕበይ ከተማት ገዛ ተርእዮ እሞ ጓሉ ክርኢ እንተደልዩ ነቲ ፅዋታ ክቕፅሎ ከም ዘለዎ ንጀንሰን ተዘኻኽሮም ولا حنت خجبر سلزي كأله جنسنا بتموافر بوتا ملسمو مسكوش نعلله سلم دا أسر خمزي جبر حتم كوش بحق هاوزن لحر أسركم زي كون يرد أمه كان مثلا استعمت بقريتان خوات وباقعين يروم وين جنا نتأفد جنايت بيت ما أسرت تحس خوات زي كألان وتعلم جس لستلواتات نصير ما نتجلم مرنا وتدير هواتي مرس كم أون جنسان نسوي تخمز أطلع يأمن نيو سأني حمشات جنسنا بتمكن نسرح خلو باتشنكو خلي في ريمو نتنا يسرح بوت وسعوي وسن أول ما بوجي باتشنكو يتحاز نسوني جنسان حدث جزء واقع ما رزق الطفل الآخر بالمسارح وسد نهاية ناس حلوان تلوجون بزي قدس كون يجن بليس تعجات نصير ما ببرع غير وزواني واقع ما جسم بتستفاد رج أو جاتا تقيمه كاميرا حنت سبار حتين بمرعال نتزحزو سبأي واقعهم بحري نوعون عاركون ودي وده دحري باتشون كيس عب ما إن واقع دم ناوزن ناوتني دربيهم باتشون كدما هنا سنسوي تقاتل كم زجبرتون ناوزو صحد ما أدرج مخانك سعز أمن بستفاد على يساعدونات واقعهم جنسان حلال مفداك وأطلب استدلوا أدرج مسكال حلاوي موسيو نتبقى سدوي يبلا نصبحيتو تخال أي مدرخ ودلدرك بمرجمارو لك باتشانكو نتمساسال لنا إيد ملكت بمرأي نجسان يلاقوس ألمو يكون مبر جنسان بتمحجاج أي تتعللين بانصار دايما دايلو كسيلو بمزوار مسكز ببحتق زيارم انتي نحادتنا الود ما مؤرت من قد تحت مريتي أتوم نفرانك تقاتلاتي حتى مو مهنات اتناي تمكينا مسارحتات نخلت تقاتلو دجرات بزي مسروح التلات أرخوينس لزرخوو انت زي ملساتو دما كو تمكينا خدرو يا مخاني فرارحام كيز هينس بناس نتك تكحساس لزخانات نتناي فرانك ناي دحريت أصوار كم زبالا شوتو تأمن اتعلام أقنان فرانك المقتالي نبران ازي نسو بزي أصوار كعوات بمفتانو زتفتر حدقاي نيرو علامة هينسي نسو تسعي ربيت ما أسرت تتحيزو نهزونا تورادير خالص المقواري نيروم حجي مولسو ستزرخبه جنسان فتنتو بموساق بوصلنا توددري ملاس نجودو ما قزيا وعششي ولمو عزو قزي زعلامو وباتشاكو ايو كلتيوم حدنا تحركاو تمنقدو خوص اوز قور وفتنا متفشله جنسان نقمت بمزوار او كن مكالا خلينتني أصوار ملكتي روكسوم إذن كل سبب دناغرومو مناتو تأصوار قريت مكينة يزلهم سلازي جنسان بهندوت نتا مكينة بمدراس ندحريت نتزوره او لعلي باتشانكو توصل بمغفات نخلهم يقرموم نتا مكينة أخر قدر دحر مورادو عندنا يتقوم متكي توكس زرما باتشانكو دحريت ما دقن خقاج القورم بالحري وجسان ماكين أدوي بلما وصينا باتشانكو بمقراب نسويت بمقتالو حلن مفدايك سادي صورم بزي كازي جو أما أخلتو تدير حقازي تغير بموسانو هنا سنتنا ويحقزي ختانصات صان حدريد نور زبهال يستفلي أصوال تقطم ولا عوينا يسألات مكينة كتوصل لزقباء قزي حجي مخانو توسن إذا مكينة أزي حيال كوينو بوطفنتم زورتي وصح ممو بونو بقدم أخلتن أشتو دادرتي قتل نايت حلافت بيت ما أسرت بمخانو عوشت تنساتات نخاطي فقدر ليو إذا دما بحصير من قدو قاريصنا بقيمة توددر خوصي يخولهم اتدريدنا تقسيلو نحجازيت ناي 14 كي أطلامو قصلنا تمكينو بسنسلت بمحاز كساو تفنجر تخصي خفتلام إذا مالت دما جنسان نجاون تراي تريفهم اللو مالتيو كم زي مثلا جزء أراويت بزي قبو تنكسعر وزوه اللي خنا ما قدس لزي نبرة سلازي جنسان ليست نتمرة خوي أمس ناجو مكينة خرا خو اللي حتى مو بحبر كسر عيس مع معهم بما خاينهم نتنايت سنة مكينة بما ننسى من يخبوا وامو نزمت زخنا متقعتن مكل خال دما زكاء لهم كلي جورم حتى نيمت صالح ملكة وقرنيهم مسترعيت نسوقفهم بغلت قمتاتهم يروقصوهم بزي دما نتن مخفاز زي دلرو عتو قمتات يمالقوهم ازي نتمت صالح لعلى نموصا يجورمو اتا مكينة مسؤول تقاجهم حجر ما تخال اي مدرنا يتوددر يزازم جنسان نجاون دما نبتساسا مدرسة حلفون كزور تخونو ايام صاني حمشات جوناو ناي جنسان يسرح بوتا يمصمو نصبات طرات هناتات مسناي فرانك ازي خمس مساسل ينغروم كويني غنخ ملسو لي غدرن يو عاوزو وانزي ودرچن هينسن نجنسان قالو وهم زلوم يوسنوم مناتو تناي فرانك چمبل امصابو خالي سوون كخدن يخيل يو نصبحيتو توددرك بمجمارو ولريج او تحت مكينه جنسان بومبي نبرمو هينس دما وددرنا هيوتم علما خمسو خانه بالمزراب اقالو وناي كل سب تسرق نبرات حدا سب حمشي عوت بمزغاب ناصنت خرخو لزخ لمجمريا غزي خون كم زخ مستزاربت جنسان حمشي غزي عوت زخ زخنه سن موغاد كل غزي نتوددر كم زقولا صرغون قدم حج زخنه سن زي رخو لمخنيات زمو خانن يغنزب
እዚ ማለት ድማ ለምውን ክዕወተ ይፈቅድልን ማለት እዩ ኮች እውን ነዚ መደብ ንምታይ ሰማማዕ ልሞ ናብቲ ናይ መኻይን ስራሕ ቦታ ክምለሱ ምስተፈቀደሎም ድማ ብዛዕባ ሞት ግሪም ኣብ ዘርኢ ቪድዮ ሓደ ኣዝዩ ኣገዳሲ ዝርዝር ንጀንሰን ከርእዮ ይውስን እዚ ሓደ ሓሳብ ውጥን የካፍሎሞ ናብ ናይ ጆው ስራሕ ቦታ ከይዱ ደጊሙ ክተሓዋወሩ ቅድሚ ምሕታቱ ልስተመኪንኡ ፍርቂ ጋሉ ናይ ተጠባባቀ ነዳዲ ታንኪ ክወስድ ከሎ ይሓቶም ጀንሰን ክዳውንቲ ፍራንክ እናተኸደነ ከሎ ሄነሲ ነቲ ናይ መውፅእ ወረቃቅቱ ክትህቦን ሓድሽ ሓሳብ ክተቅርበሉን ትወፅሖም እንተ ተዓዊቱ ኣብ ቤት ማእሰርቲ ተሪፉ ፍራንክ ኮይኑ ክቅፅል ትደልዮም ምክንያቱ ቦትኡ እቲ መወዳደሪ ፒስታ እዩ ንሱ ብቑዕ ኣቦ ከምዘይኮነን ሓደ ናይ ቀደም እሱር ንጓሉ ፅቡቅ ሂወት ክህባ ከምዘይክእልን ትነግሮም ስለዚ ኣብቲ ቦታ ንክተርፍ ምምራፅ ብዘይስሳዕ ዝግበር ናይ ፍቅሪ ተግባር ክኸውን እዩ ትብሎም ጀንሰን ዛጊ ዝኾነ መልሲ ከይሃባ ናብቲ ውድድር ይፅንበር እሞ እቲ ናይ መውፅእ ወረቃቅቱ ግና ኣብ ጅቡኡ የቕምጦም ናብ መኪኖም ምስ ኣተወ ኬዝሄኒስ ምስ እውን ከም ዝተዛረበትን ጀኒስ ክዕወት ምስ ዝቐርብ ዶ ክተብሎን ከም ዝሓተተን ትኣምን ንሱ ግና ብዘይ ተሻቐለን እቲ ውድድር ልክዕ ምስ ተጀመረ ኡድሪች ነቲ ምልክታት ጆው ክረግፆ ከሎ ጥራይ ንክኽፈት ገይሩ ክቋፀሮ ይጅምር ከምኡ ክገብር ምስ ከኣለ ብእንቡ ኣብ ልዕሊ ጀንሰን ይትኩስ እሞ ነቲ ናይ ድሕሪት መከላኸሊኡ ኣዝዩ ስለ ዘበላሸዎ ድማ ጀንሰን ንክድርብ ይውስን ይኹን እምበር ጆው ፍራንክ ከምኡ ምስ ገበረ ነቲ ሜላድሮ ስለ ዝተማሃረሉ ብቐሊሉ የምልጦም ሄነሲ ተዓዘብቲ ተገዳስነቶም ንክዕቅቡ ምእንቲ ንጀንሰን ሓደ ናይ መከላኸሊ ምልክት ተኸፍተሉ ጆው ግና ሮኬት ብምልኣኽ ይዕንዎ እሞ ገና ዝተረፍዎ ሮኬታት ስለ ዝነበርዎ ንኩሎም ድማ ናብ ጀንሰን ይትኩሶም ንሱ ካብ እቶም ምስ ኣምለጠ ድማ ኣብ ሓደ መንደቕ ከም ዝወድቁ ይገብሮም እዚ መንደቕ እዚ ግሪም ክመውት ከሎ ኣብ ድሕሪኡ ዝነበረ ኮይኑ በቲ ናይ ሽዑ ፍንጀራ ድሮ ዝደኸመ ነበረ ስለዚ ሎሚ ጀንሰንን ጆውን መጥቃዕቲ ኣብቲ ድኹም ነጥን ክዓለዎ ቀዲሞም ሓሲቦምሉ ነበሩ ሕጂ ድማ እቶም ሮኬታት ነቲ ናይ መወዳእታ ውድቀት ፈጢሮም ቀዳድ ይፈጥሩሎም እሞ ካብቲ ቤት ማእሰርቲ ንኸምልጡ ይኽእሎም ሄነሲ ብሕርቃን ነቲ ቀጥታፈ ነወዶ ተብሎ እሞ ነቲ መተኮሲ ቦምባ ቅድሚ ምጥዋቃ ድማ ኩሎም ዝነበሩ ፖላውስ ድሕሪኦም ትሰድድ ኮይኑ ግን ዋላ ሓንቲ ኣይተፈጠረን ኮችን ሰባት እውን ነታ ቦምባ ካብ መኪና ድሮ ውፅኦም ኣምኪኖምዋ ነበሩ ጆውን ጀንሰንን ናብቲ ድልድል ይወፅሑ እሞ ኮይኑ ግን መኻይን ፖሊስ ይቐርቦም ስለ ዝነበራ እቲ ቀፃሊ ክፋል ናይቲ ውጥኑ ዝግበረሉ ግዜ በፂሑ ነበረ ጀንሰን ነቲ ፍርቂ ጋሎ ናይ ተጠባባቀ ነዳዲ ታንኪ ድርብዮ እሞ ንሱ ድማ ነቲ ናብ ድሕሪ ዝነበራ መኻይን ብምውቃዕ ካልኦት መኻይን ንኸይስዕብኦም ዝኽእል ፍንጀራን ናይ ሓዊ መንደቕን ይፈጥር ክልቲኦም እሱራት ንኣፍ ደገታት ናይቲ ድልድል ሰጊሮም ብክልተ ዝተፈላለየ መንገዲ ይኸዱ እሞ በዚ ድማ ኩለን ሄሊኮፕተራት ነቲ ዝያዳ ኣገዳሲ ዝኾነ ጀንሰን ጥራይ ክስዕብዎ ይግበራ ጆው መኪኑ እንዳዘወረ ርሒቑ ክኸይድ ከሎ ኬዝነት ናይ መወዳእታ ክፋል ናይቲ ውጥን ጀንሰን ክትሕግዞ ትስማዕማዕ ምክንያቱ ንፍራንክ ውዕለታት ስለ ዝነበራ ሄንስ እውን ድረ ናይ መውፅእ ወረቃቅቲ ሂባታ ስለ ዝነበረት ክፈትሕዋ ግዴታ ይኸውን ብገሊኡ ናይ ህንፃ ክሬናት ወይ ድማ መወንጨፊ ማሽናት እናሓለፉ ከለዉ ጀንሰን ኣብ ትሕቲ ፅላሎት ናይታ መኪና ብምዝላል ኣብኡ ይሕባእ كز دما بتو بمحزنتا ماكينات تزور اتن هليكوبترات بني حو مندق ساعه زعقتا كلتا مايل ترايا تزور زخالت كوين دغنا اداون على العلاقه ماكينه قتوص خلا ناي فرانك خداون تنجبلن تقدينا نبرت مزحت اسب بزعوا مقيار من الناس لزي فلت اتن بلاوس اسيرونات بيت ماسرتي مرسوام ازن ما جنس مولي امس جو نخراقبن بحبالنا ناسنت باور نخنقصاوسن يخولهم نبي صحفت نايت بيت ماسرت خملس كلنا ولريج اتبزح تعذبت خاغمت وصا خم زوسخن ناي يوهانا هيابات دري موصخم زلون يزارب هنسي نتزمت على نهي ساسون كتكفتا خلا نتا إلدروجا تحت ماكينة جنسان حوي واز نمر بمبا تركب شو تفنجر دما نقلتيهم تقتلم امو اوز اوت بيستا كوتش نتمتو كوس بمبا صويت ويرقم دحرش دشت ورحي جون جنسانن او سانتا روزاليا مكسيكو حدش هيوت مسرتهم يركوم انا غزا رؤسهم ناي مخاي معري بوتا بحبار كم ميكانيك يسرحهم جنسان دما غوازن معباي بحق مسلته ملسلو نبرم كيزوين اتناي موص ورقاقتا او ناي موداتا مسروح دحر مززامو كتوصحت مصمو مرمينام كريوا دما حتى ውድድር መኪና ሒዛ ትመጽእ በዚ ድማ እዛ ሰሓቢት ማራኺትን ዝኾነት ፊልምና ኣብ መወዳእታ ትበጽሕ በአልከስ ኩራት ተኻተልቲ ንልሙዓንቲ ዝነበረት ፊልምና ነዚኣ ትመስል ከምዚኦም ዝኣመሰሉ ፊልምታት በብግዚኡ ክወጽአኩም ተራድልኩም ንፊልመይ ላይክ ቻነለይ ሰብስክራይብ ብምግባር ኣበራትዑኒ ክሳብ ካሊ ቪድዮ ንራኸብ ሰላም ጽንሑለይ